Hello everyone, I hope ጽቡቅ ክትህልዉ ተስፋ ይገብር። ኣብዚ ናይ ሎማዓንቲ ድማ ንመጀመርያ ግዜ ናይ ሪኣክሽን ቪድዮ ክሰርሕ እየ ማለት እዩ። ናይ ሪኣክሽን ቪድዮ ክብል ከለኹ ንዓኹም መሃሪ ወይ ከዓ ጠቓሚ ክኸውን ስለ ዝኽእል እዩ። ኹም ናዲኹም ዘየለዉ ኣብ ሰዓት እዚ ተኾይኖም ንዓኹም ኤነርጂ ክህበኩም ይኽእል እዩ ወይ ኢንስፓየር ክገብረኩም ይኽእል እዩ። ኣቦኹምን ኣዲኹም ዘለዉ ሰባት እንድሕር ኮይኖም ድማ ከምዚ ኸማይ ከመይ ጌርና ከነኽብሮም ኣለና ስጋብ ብህይወት ዘለዉ ንድብል ንዓና ክምህረና ይኽእል እዩ። ሶ ብሓፈሻ ንኹልና ክመሃር ኢለ ኣምፅያ። ተዋሳኣይ እዩ። ብንእሽቶ ከሎ እዮም ኣቦና ኣዲኡ ሞይቶሞ፣ ምስ ዓባዩ ዓብዩ፣ ኣብ ሰዓት እዚ ድማ በዓል ሓዳር፣ ላይክ፣ ተመሪዑ ገለ ኣብ ዝሓሸ ደረጃ ዘሎ ሰብ እዩ። ሶ ካብ ናቱ ብዙሕ ነገር ክንመሃር ንኽእል ኢና። እንታይ መስል ንብል ካብ መጀመርያ ስጋብ መወዳእታ ንርኣያ ማለት እዩ። ሶ ሓራይ ስነ ጥበባዊ ፍሊሞን ተስፋ እንድርያስ ፋላ፣ ዕድመ ፍሊሞን ሽሙ ኣኽቢርካ ትፈልጥዎ ትኾኑ ኢኹም። ናብዚ ናብ ስቱድዮ ናተይ ብምምጻእካ ብስመይን ብስም ኩሎም ተዓዘብትን ደጊመ ደጋጊመ ከመስግነካ ይፈቱ። እንኳዕ ብደሓን መጻእካ ፊላ ሓወይ። እንኳዕ ደሓን ጸናሕካ ፍሸይ። ንዓይ እውን ተገዲስካ ኣኽቢርካ ኣብ ስቱድዮኻ ስለ ዝዓደምካኒ። ፊሊ፣ ኣነ ከም ዝሰማዕክዎ ዘኽታም ኢኻ። ኣቦኻን ኣዴኻን ብህይወት የለውን፣ ስዉኣት እዮም መስለኒ። ስድራኻ መኣስ እዮም ተሰዊኦም? መስዋእቲ ናይ ስድራኻ ከመይ ነይሩ? ብድሕሪ ስድራኻ እስኻ ምስ መን ዓቢኻ? ብኸመይ ዓቢኻ? ኣነ ፍሊሞን ተስፋ እንድርያስ ግርማይ ይበሃል። ካብ ተጋዳላይ ተስፋ እንድርያስ ግርማይ፣ ከምኡ እውን ኣደይ ተጋዳሊት ዛይድ ሰረቐ፣ ኣብ 1995 ተወሊደ። ብድሕሪኡ፣ ንእሽተይ። ወዲ 3 4 ዓመት ነይረ ኸውን እየ። ኣብ 1999 ኣብ ሳልሳይ ገና ወራር 30 ገለ ኣቦይ ተሰዊኡ ማለት እዩ። 30 ገለ። ብድሕሪኡ እውን ዕድል ኣይገበርኩን። ኣብ 2006 ወዲ 10 ዓመት ገለ ከለኹ ማለት እዩ፣ ደጊማ ኣደይ እውን ተሰዊኣ ማለት እዩ። ብድሕሪኡ ዝነበረ ህይወተይ ግን ምስ ዓባየይ ክሳብ 11 ክፍሊ፣ ከምኡ እውን ሳዋ፣ ከምኡ እውን ናይ ኮሌጅ ህይወተይ ማለት እዩ፣ ምስ ዓባየይ ዓብየ። ምስ ዓባየይ ዓብየ። ሕራይ ስነ ጥበባዊ ፊሊሞን ፋላ፣ ንስድራኻ መንግስተ ሰማይ የዋርሶም። እንታይ ክሓተካ ደልየ፣ ኣቦኻ ኣብ ሳልሳይ ወራር ተሰዊኡ፣ ኣዴኻ ብምንታይ እያ ተሰዊኣ? ናይ ኣደይ ኣማውታ ይገርመካ እዩ። ጓል 31 ዓመት ከላ እያ፣ እንዳጎየየት፣ በቃ እንታይ ከምዚ ከም መሳቱኣ ከማን ዘይኮነሲ ክሳብ ናይ ውልቃ ትካል ገይራ ኣብ ጽቡቕ ኩነታት ዝነበረትሉ ግዜ፣ ዋላ ንዓይ እውን፣ ዓቢ ሞራል፣ ዓቢ ሞቲቬት ኮይና፣ ኣብ ትምህርተይ ንፉዕ ነይረ፣ ኩሉ ነገር ምሻሎ ዓቢ ሓይሊ ከላ እያ ሃንደበት ብድንገት ተጎዲኣ። ኣቦኻን ኣዴኻን ስዉኣት ምዃኖም ክትነግረኒ ጸኒሕካ። ኣሕዋት ገዲፎምልካ ድዮም ወይስ ንስድራኻ ሓደ ኢኻ እስኻ? ኣነ ንስድራይ ሓደ እየ። ኦ፣ ጂሰስ ክራይስት። ማለት፣ ብስጋ ዝውለዱ ሓውኹም ሓብቲ የብለይን። ኦ፣ ሓውን ሓፍትን መንፈስ የብሉን። ግን ብዙሓት ኣለዉኒ ማለት እዩ። ብዝኽትምና ኢኻ ዓቢኻ፣ ኣቦኻን ኣዴኻን እውን ኣብ ንኡስ ዕድሜኻ እዮም ተሰዊኦም። እሞ ኸኣ ብዘይ ኣቦ፣ ኣደ፣ ብዘይ ሓዊ ሓፍቲ፣ ንበይንኻ። ዝኽትምና ከመይ በዲህካዮ? ብጣዕሚ እዩ ከቢድ። እምበርከስ ብቐረባ ናትካ ድሌታት ዝሰምዓካ ትስእን፣ ኣብ ግዝያዊ ነገራት ትሽገረሉ ኹን፣ ዋላ እውን መጻኢ ናትካ ሓንሳብ ሓንሳብሲ ህይወትካ ማእዘንካ ዘተሓዘካ ነገራት ድሌካ እዩ። በይንኻ ኮይንካ ክትውስኖን፣ ኣብ ጎንኻ ኮይኖም ኣቦኻን ኣዴኻን ጽቡቕን ሕማቕን ነገራት እናነገሩኻ ክትዓብን። ኣብዚ ክንፈልጦ ዘለና ነገር እንድሕር ሃልዩስ፣ ኩሉ ግዜ ቆልዓ ከለኻ፣ ብንእሽተኻ ከለኻ ማለት እዩ፣ ቤዚክ ደትሕዘካ ሰብ ትደሊ ኢኻ። በዚ ኺድ፣ በዚ ኣይትኺድ ዝብለካ ሰብ ትደሊ ኢኻ። ሶ፣ ኩሉ ግዜ ናይ ዕድል ነገር ኮይኑ ፈጣሪ ባዕሉ መሪሕካ ገለ ዲስፕሊን ዘለዎ ሰብ ክትከውን እንተዘይኮይኑ፣ ቤዚክ ካብ መጀመርያ፣ ላይክ፣ ብንእሽተኻ ከለኻ ዘእርመካ ሰብ ትደሊ ኢኻ፣ ዝመርሓካ ማለት እዩ። ሶ፣ ያ፣ ከቢድ እዩ። የሕዋት የብሉን። ኣቦን ኣዲኡን ድማ ብንእሽቶም ተጎዲኦሞ። So it's hard to be honest. በበይኑ እዩ። ግን ኣነ ዕድለኛ ዝገብሮ እንታይ እዩ? እቲ ናይ ኣቦይን ናይ ኣደይን ብዓባየይ ተሸፊነ እየ ዓብየ። ዓባየይ ልክዕ፣ ዋላ ከም 1000 ግዜ ዓባይ ትንበር ደኣ እምበር፣ ልክዕ ክንድቲ ናይ ኣቦይን ናይ ኣደይን ዕድመ ወሪዳ፣ ዘድልየን ነገራት እናማልአት፣ ዝጎደላ ነገራት ኣብ ውሽጣ ገይራ፣ ምሽ ኣነ ከይቆራ፣ ኣነ ከይጸምኣ፣ ኣነ ከይጠምያስ ብዙሕ ነገር፣ ብዙሕ። እቲ ንሳ ክትሕንቅቐሉ ዝግብኣ፣ እቲ ንሳ ምስ ደቃ ኮይና ክትእለየሉ ዝግብኣ፣ ኩሉ ነገራት ምሳይ ኣሕሊፋቶ ማለት እዩ። ስለዚ፣ ሳላ ዓባየይ ኣይቆረርኩን ምባል ይሕሸኒ። ኣኮታተይ ነይሮም እዮም። ዓቢ ሓገዝ ዝነበሩና ማለት እዩ። ኣኮታተይ፣ ሓወቦታተይ፣ ከምኡውን ሓትኖታተይ፣ ኣሞታተይ፣ እቲ መቕርብ ፋሚሊ ካብ ጎነይ ኣይረሓቐን ማለት እዩ። ብድሕሪኡ እቲ ንዓይ ሓንቲ ትጸልወኒ እንታይ እዩ፣ ኣብ መጻኢ ህይወተይሲ እንታይ ዓይነት ሰብ ይኸውን ጥራይ እዩ። በርከስ ብማዕዶ ኮይኑ ኩሉ ሰብ ክሕግዘካ ይኽእል እዩ። እቲ ኣብ ውሽጥኻ ቀሪቡ ናትካ ጉዕዞ ዝከታተል ግን። ሕራይ ስነ ጥበባዊ ፍሊሞን ፋላ፣ ኣብዚ ጉዕዞ ናይ ዝኽትምናኻ፣ ኣብ ኣተዓባብያኻ ተስፋ ቆሪጽካ ትፈልጥ ዶ? ተስፋ ዘቑርጸካ ነገር ከ እንታይ እዩ? ወይ ተስፋ ዘቑረጸካ ነገር እንታይ እዩ? ብኸመይ ከ በዲህካዮ? ወይ ብኸመይ ካብኡ ወጺእካ? ኣነ ሓንቲ ዝኸፍአት ዕለት ኢለ ዝዝክራ መዓልቲ ኣላ። ንሳ ኸኣ ሸይ ኣቦኻን ኣዴኻን ስኢንካ ክትዓቢ ብጣዕሚ እዩ ከቢድ። ብጣዕሚ ከም ትቐለካ ጽናሕኩ ማለት እዩ። እታ ዝኸፍአት ናይ ህይወተይ ግን ተምሃራይ ኮሌጅ እየ ነይረ። ኣጆኻ፣ ኣጆኻ። ተምሃራይ ኮሌጅ ከለኹ እያ። ዳርጋ ካልኣይ ዓመት፣ ሳልሳይ ዓመት ኣብ ሓደ እየ ነይረ። ዓባይ እውን ህይወት ምሳይ ክትቅጽል ኣይመረጸትን። ነቦይን ኣደይን። ጂሰስ ክራይስት፣ ዓባዩ ኸኣ ተጎዲኣቱ። ኢማጂን። ስዒባቶ ማለት እዩ። በቃ፣ እታ ዝኸፍአት ህይወት እዚኣ ነይራ። በቃ፣ ዓባየይ ሽዑ ምስ መተት፣ በቃ፣ ምሽ ከምዚ ሽዑ እታ ዝተረዳእኩላ መዓልቲ ወላ ክዝክራ ከለኹ እዚ ከምዚ ኣብ እዝነይ እዮም ምስ ናብኩ እያ ነይራ። ኣብ እዝነይ እዮም ኣርዲኦምኒ ማለት እዩ። ኦ፣ ጂሰስ ክራይስት። ክቆጻጸሮ ኣይከኣልኩን ስምዒተይ። ክሳብ 2 ሰዓት 3 ሰዓት ሲ እንታይ ኮይነ ገለ መለ ኣይርድኣኒ እዩ። በይነይ ኣብ ገዛ ነይረ። በቃ ዋላ ሓንቲ ኣይርድኣኒ ኣይነበርኩን ምስ ነብሰይ። ብድሕሪኡ ተመሊሰ፣ ጋሽ ባርካ እያ ምስ እንዳኮይ ነይራ። ናብኡ ከይደ ናብ ቀብሪ ቀቢርናያ። ዋላ ክቅብጽ ኣይከኣልኩን ኣብ ዓይነይ ስለ ዘይተፈለየትኒ ማለት እዩ። ብድሕሪኡ ዝነበረ ህይወት ሓደ ዓመት ሙሉእ ግን ካብ ትምህርቲ ኮሌጅ ኣቋሪጸ፣ ያ፣ ተማሃራይ ኮሌጅ ነይሩ፣ ያ። በቃ ህይወተይስ ኩሉ ነገር ፋልሶ ኮይኑ። በርከስ እቲ መደባተይ ነበረ ክበጽሕ እየ ክብሎ ዝደሊ ነበርኩ። ውላደይ ክትርኢ ኣለዋ። እዚ ዓመት እዚኣ ትምህርተይ ወዲኤስ ውላደይስ ዓባየይስ ክትርኢ ኣለዋ። ኢማጂን፣ ከም ውላድ ተመነኻ ወዲኤስ በቃ፣ ውላደይስ ክትሓቁፍ ኣላ። ትምህርተይ ተመሪቐስ ዓቢ ሰብ ኮይነ ክትርእየኒ ኣለዋ ዝብል ሓሳብ ነይሩ። ሕልምታተይ ከይተግበርኩ ወይ እውን እቲ ኣነ ክህባ ኢለ ወይ ማልስ ንዓ ክህባ ኢለ መደብ ዝነበረኒ ፍሪኣ ክትሓፍሰሉ ዝግባኣ ግዜ ግን ተጎዲኣ። ፍሪኣ ከይሓፍሰት ቀዲማትኒ ማለት እዩ። ሶሪ ፊል ሓወይ ማይስተ። ኢማጂን፣ በስመ ኣብ፣ ሶሪ። ኢማጂን ከምዚ ዓይነት ሕልሚ ነይርካ፣ ብፍላይ ድማ ኣቦኻን ኣዴኻን የለውን፣ ምስ ዓባይካ ዓቢኻ፣ ንዓባይካ እዚ ኩሉ ክብሎ ዝጸንሐ ከተርእያ እንዳተመነኻ ከለኻ፣ ከምኡ ከጋጥም ከሎ፣ to be honest, it's hard፣ ሓቂ ተሓይስ ከቢድ እዩ፣ ብጣዕሚ እዩ ከቢድ። So፣ ካብዚ እንታይ ኢኻ ትመሃር? በቃ ኣቦኻን ኣዴኻን እንድሕር ሃልዮም ሲ፣ በቃ ስጋብ ብህይወት ደለዉ፣ ክትገብሮ ትደሊ ነገር ክትገብር ኣለካ። ንቐጽሎ ደሓን እስኪ። ወላ እሱ ኢሞሽናል ኮይኑ፣ ኢሞሽናል ኮይኑ። ብዝኾነ ኣነ እውን ተተንኪፈ። ያ፣ ፊሽ ንባዕሉ ላይክ ክነብዕ። ነቲ ሓዘን ከመይ በዲህካዮ ማለት ሲ፣ ናይ ኣቦኻ ናይ ኣዴኻ ከይኣክል እሞ ኩሉ ነገር ኮይና ንዘዕብየትካ ዓባይካ፣ እሞ ኸዓ ካምፓስ ኣቲኻ፣ ተመሪቕካ፣ መርዓኻ፣ መመረቕታኻ ክትርኢ ሃረር እትብል ኣደሲ፣ ምስ ሞተትካ፣ እቲ ቃንዛ ይርድአኒ ማዕረ ክንደይ ከቢድ ምዃኑ። ከመይ በዲህካዮ ንኡፊላ ሓወይ? ከቢድ እዩ ፊሸይ፣ ብጣዕሚ እዩ ከቢድ። ኢማጂን ምስ ሓለፍካዮ ከማን ስቲል ዝገበረ። ቀዳማይ ነገር፣ ሳላ ምረቓ ዓባየይ በቃ ኮሌጅ ኣትየ ኩሉ ነገር። ተማሃራይ ኮሌጅ እያ፣ ንፍዕ ነይራ። እንታይ ትብል ነይራ? መርዓኻ የርእየኒ። ተመሪቕካ ካብ ልዕሊ ኩሉ ሰብ ክትኮን ኣለየ ዝደሊ። ምረቓ ወለድና እዩ፣ ያ። እዚአን ቃላት እዚአን ንዓይ ሞቲቬት ኮይነናኒ። ብጣዕሚ ሓይሊ ኮይነናኒ። ሕልምታታ ከይተግበርኩ ምኹላፋ፣ ወይ እውን ናተይ ሕልምታት ጋህዲ ከይገበርኩ ንዓስ ክኽሕሳ ኣለኒ ዝብለሉ ነበርኩ ግዜ፣ ሕጂ ብሰበይተይ ትእለየሉ፣ እትማሙቐሉ፣ እቲ ንሳ ንእስነታ ናባይ ዝሰዋኣቶስ ገለ ነገርሲ፣ ምሽ ክኽሕሳ ኣለኒ ዝብለሉ ግዜ ስለ ዝነበረ ብጣዕሚ እዩ ተተንኪፈ። ብድሕሪኡ ግን፣ ኣምላኽ ጥዑም እዩ። ናይ ስጋ ኣሕዋት ዘይኮነስ ናይ መንፈስ ኣሕዋት ኣለውኒ ኣበሃህላይ፣ ዋላ እውን ናይ ስጋ ኹን ደቂ ሓትነይ ኣለውኒ። እቲ ዝነበርኩዎ ህሞት ኣብ መቕርበይ ዝነበሩ ንሶም እዮም ማለት እዩ። ጓል ሓትነይ ነይራ፣ ብርሃና ወልዲማኖት፣ ከምኡ እውን ወዲ ሓትነይ፣ ግርማ ወልዲማኖትን ሓድሽ ወልዲማኖትን። ካብቲ ወዲቐያ ነበርኩ ንኽትስእ ዓብዪ ተራ እዮም ተፃዊቶም። እቲ ካልእ ፋሚሊ እውን ትም ኢሉ ማለት ኣይኮነን። ሓወቦታተይ በል፣ ኣኮታተይ በል፣ ኩሉ ፋሚሊ፣ ብዓቕሙ ጽዒሩ እዩ። ግን ኩሉ ግዜ እንታይ እዩ፣ ኣብ ጎንኻ ዘሎ፣ ኣብ ጥቓኻ ዘሎ፣ ምሳኻ ኣብ ሓደ ገዛ ዘሎ ሽግርካ እሱ እዩ ትፈልጦ። ኣነ ኣብዚ ግዜ እዚ ዳውን ኣብ ርሑቕ ደሎስ ኣይፈልጦን ወዲቐ እዩ ድየ፣ ነገር። ተንበርኪኸ ድየ ዝርእየኒ ሰብ ኣይነበረን። እዚኦም ግን ኣብ መቕርብ ኣብ ጥቓይ ዝነበሩ ማለት እዩ። ብቐረባ ናተይ ህይወት ዝከታተልዎ ዝነበሩ ማለት እዩ። ወላ እታ ተሳእኩላ ዕለት ሕጂ ብኸምዚ ክብል ኣይክእልን እየ፣ ግን በቃ ዓቢ ተራ እዮም ተጻዊቶም። እንተ ብንብረት ናይ ካሜራ ብንብረት ድዩ፣ እንተ ንትምህርተይ ዘድልየኒ ድዩ፣ እንተ ገንዘባዊ ድዩ፣ ብኻልእ ሞራላዊ ሓገዝ ድዩ ገይሮም ናብ እቲ ዝነበርኩዎ ሙድ ኣውጺኦም ናብ ሞራለይ ተመሊሰ ማለት እዩ። ቅድሚ ናብ ካልእ ሕቶና ምስጋርና፣ እስኻ ካብቶም ኣብ ሞይኦም ዕዉታት ዝበሃሉ ሰባት ሓደ ኢኻ። ከምዚ ናትካ ኣብ ንኡስ ዕድሚኦም ኣቦኦም ኣዲኦም ዝተጎድእዎም ብዝኽትምና ዝዓብዩ ዘለዉ መንእሰያት ዕዉታት ንዓኹም እያ ንኽኾኑስ እዚኣ። እንታይ ክትብሎም ትደሊ? ፍሸይ ከምዚ ናቱ ዘጋጠመኩም ዝኽትምና ሰባት ከቢድ እዩ። ብጣዕሚ እዩ ከቢድ። ዝኽትምና ንዓይ ኮይኑ ዝረኣየኒ ከምዚ ናተይ ኣቦኻን ኣዴኻን ስኢንካ ምዕባይ እዩ። ካልእ ዝኽትምና እውን ኣሎ። ንስደት ሓላፍነት ናይ ኣቦኻ ናይ ኣዴኻን ወሲድካ፣ ናይ ስድራኻ ወሲድካ፣ ዕድሜኻ ሙሉእ ከርተት ኣብ ምባል ኣሕሊፍካዮ። ንኽትሪኦም ሎሚ ዶ ጽባሕ ክኸይድ ኣብ ትውስነሉ ግዜ ሃንደበት ትስእንዎም ሰባት እውን ኣለዉ። ሕሰቦ። ዕድሜኻ ሙሉእ ኣብ ስደት ከርተት ኢልካስ፣ ጽባሕ ከይዱ፣ ድሕሪ ጽባሕ ከይድናልካ። እዚኣ ንመን እያ መሲልኩም? ንኣብነት ስድራኻ ኣቦኻን ኣዴኻን ብህይወት ኣለዉ፣ ንስኻ ድማ ኣብ ስደት ኣለኻ፣ ተፈላሊኻ ትነብር ኣለኻ። ዝኾነ ነገር ገይረሲ መርዓይ ከርእዮም እየ ወይ ዝኾነ ነገር ገይረስ ኣብ ከምዚ ምስ በጻሕኩስ ከምዚ ክገብረሎም እየ ገለ ኢልካ ተፈላሊኻ ነዊሕ ግዜ ትጸንሕ ከይተረኣኻ ማለት እዩ። Like more than 10 years ገለ ትገብር። ሽዑ ሃንደበት ክጉድኡኻ ከለዉ ብዝተፈላለየ ነገር እሱ እዩ ዝኸፍአ ይብሎ ኣሎ ማለት እዩ። So ክሰምዑ ኣለኩም እዚኣ። ኣቦኻን ኣዴኻን ከይረኣኻዮም ክትስእኖም ከለኻ ካብዚ ናተይ ዝኸፍእ ቃንዛ ኸኣ እዚ። ስለዚ ብብዙሕ ዓይነት መንገድታት ዝኽትምና ኣሎ። ግን እዚ ከጋጥመካ ከሎ ክትሰነፈሎም ኣይኮነን ዘለካ። ካልእ እውን ብንእሽተኻ፣ ኣዴኻ ክትጉዳእካ ትኽእል፣ ብንእሽተኻ ኣቦኻ ክጉዳእካ ይኽእል። ብዝተፈላለየ ወይ እውን ከምዚ ከማይ ክልቲኦም ክጉድኡኻ ይኽእሉ እዮም። ግን በቲ ዘጋጠመካ ሽግራት ዘይኮንካ ክትስነፍ ዘለካ፣ ንስኻ ሓላፍነት ናይ ስድራኻ ተሰኪምካ፣ ሽዑ ከማን ድርዒ ሓላፍነት ዝስምዓካ ኣለዎ። ሽዑ ክትበልሕ ኣለካ፣ ሽዑ ራኢ ክህልወካ ኣለዎ፣ ሽዑ ክትጽዕር ኣለካ። ስለዚ ኣብ ሽግራት ኣብ ዘጋጥመና ግዜ ንሽግራትና ክንበልሓሎም ደኣ ኣለና እምበር ብኡ ክንስነፈሎም የብልናን በሃላይ እየ። ከምዚ ክትገልጾ ዝጸናሕካ። ኣብዚኣ እንታይ ማለት እዩ? ብሓፈሻ፣ like፣ ንሽግር እንዲ፣ like፣ ሽግር ክገጥመካ ከሎ ሲ፣ ነቲ ሽግር ሲ ከም ነዳዲ ተጠቀመሉ ንምባል እዩ። So፣ ብንኣሽኹም ድሕር ከዓ ከምኡ ኣጋጢሙኩም ከምቲ ናቱ፣ ወይ ሓዲኦም ወይ ድማ ክልቲኦም ድሕር ተጎዲኦምኹም፣ ወይ ኣቦኻ ወይ ኣዴኻ፣ ወይ ድማ ክልቲኦም ተተጎዲኦምኹም፣ ነቲ ተጎዲእኹምሉ like፣ ዘኽታማት ብምዃንኩም፣ like፣ ናይ ክልቲኦም ማለት እዩ። ኣነሲ ከምዚ ገይረ ተመርዕየ ወሊደ መተካእታ ኣቦይን ኣደይንሲ ከፍሪ ኣለኒ ወይ ደኣ ከምጽእ ኣለኒ ኢልኩምሲ ፓወር ወሲድኩም ክትብገሱ ደኣ ኣለኩም እምበር ብኡ ተስፋ ከይቆረጽኩም ናብ ካልእ ምዕራፍ ድማ ክትስጉሙ ፈትኑ ንምባል እዩ እቲ ሓሳብ ኣምጺእዎ። እቶም ኣብ ደገ ወጺኹም ዘለኹም ሎሚ ጽባሕ ዶ ተመሊስና ናብ ዓድና ወይ ንስድራና መርዓና ክንርእዮም ወይ ክንርእዮም ብኣካል ትብሉ ሰባት ድማ ሎሚ ጽባሕ ከይበልኩም ወስኑ። ገንዘብ ምእካብ ወይ ድማ ክሰርሕ ገለ እንዳበልካ ግዜ ይኸደካ፣ ሽዑ ከምቲ ዝበሎ ድማ የጋጥመካ። እቲ ዝቕጽል ድማ ንሰምዖ ኢና እስኪ። ዝኽትምና ከቢድ እዩ። ብፍላይ ንዓይ ከቢድ ኮይኑ ዝስምዓኒ ኣብዛ ጠቒስካያ ዝጸናሕካ ኣብ ስደት ማለት እዩ። ንነዊሕ ዓመታት ከርተት ኢልካ፣ ጾር ኣቦኻን ኣዴኻን ተሰኪምካ፣ ስድራኻ ክሕጎሱልካ፣ ብኦም ክትምረቕ፣ ገጾም ክትርኢ፣ ሕቑፎም ክተስተማቕር ሃር እንዳበልካ ከለኻ ኣቦኻን ኣዴኻን ይፍለዩኻ እሞ ከቢድ ሓዘን እዩ እዚ። ኢማጅን። ስለዚ ከምኡ ዘጋጥሞም ኣሕዋትና ስድርኦም፣ ገጽ ስድርኦም ከይረኣዩ፣ ሕቑፎ ስድርኦም ከየስተማቐሩ ኣብ ስደት ዝነብሩ ብዙሓት እዮም። ስለዚ ነዚ ሓዘን እዚ ተሰኪሞም፣ ነዚ ሓዘን እዚ ተጻዊሮም ዕዉታት ሰባት ክኾኑ ከኣ በዚ ኣጋጣሚ ምንዮተይ ይገልጸሎም ማለት እዩ። ንኹሎም ኣብ ስደት ኮይኖም ከኣ ገጽ ስድርኦም ከይረኣዩ፣ ስድርኦም ዝተፈለይዎም ከኣ በዚ ኣጋጣሚ ብምኽንያት ናትካ ቃለ መሕተት ጽንዓት ይሃብኩም ክብሎም እደሊ። ጽንዓት ይሃብኩም። ኣነ ድማ ነቶም ከምኡ ደጋጥመኩም ሰባት ጽንዓት፣ መመረቕታ ናይ ትምህርትኻ ክትርኢ ሃረር እንዳበለት እያ ተኾሊፋ። እስኻ እውን ከምቲ ዝበልካኒ ጻንታ ኢኻ፣ ሓው የብልካ ሓፍቲ። ቃል ዓባይካ ተግቢርካ ዶ? ማለትሲ ሓዳር ጌርካ ዶ፣ ወሊድካ ዶ ንምባል እዩ። ዓባይ ዳ ዕድል ኣይገበረትን፣ መመረቕታይ፣ ኩሉ ነገር ክትርኢ በቕዐትን እምበር፣ ብድሕሪኣስ ተመሪቐ፣ ከምኡ እውን ወሊደ፣ ክንዲ ቦይ፣ ክንዲ ሓወይ፣ ክንዲ ኩሉ ነገር እዩ ዝርእዮም ከኣ እምበር። ኦ፣ ናይስ። ገለ ዓይነት። ኣዝዩ ደስ ዘብል ፊላ ሓወይ፣ እንኳዕ ኣብዚ ኣብቅዓካ። ኣነ ኸኣ በዚ ኣጋጣሚ ንደቅኻ ኣብ ዘለውዎ ኣምላኽ ዕድመን ጥዕናን ያ፣ ወሊዱ እዩ። ላይክ፣ ብዙሓት የዋን ዘርእየም ይብል ኣሎ። ሶ፣ ብዙሓት እዩ ወሊዱ፣ ግን ጽቡቕ ነገሩ፣ ላይክ፣ ሓደ ባህሪ ከምኡ ኢሉ ኣይተርፍን። ፈሪን ተፋርዮን ይመስለኒ ይብል ኣለኹ ማለት እዩ። ሶ፣ ያስ። ይሃቦም፣ ሓሳብ ልቦም የስምረሎም ክብል እፈቱ። ናብቲ ስነ ጥበባዊ ስራሕካ ሕቶታት ቅድሚ ምስጋረይ ግን፣ ነቦኻን ኣዴኻን ዝዘከርካሎም መዓልቲ ኣላ ዶ? ማለትሲ፣ ኣኽ፣ ኣቦይን ኣደይንስ ሎሚ እንተዝህልዉ ዝበልካላ መዓልቲ። ኣብቲ ናይ ውልቃዊ ህይወትካ ትውስነሉ ግዜ፣ ንኣብነት፣ ወላ እስከ ትምህርቲ፣ እስከ ንትምህርቲ ንኤግዛምፕል ንሃቦ። ትምህርቲ ክትጅምር ከለኻ፣ ኣበየናይ ኣንፈት ናትካስ፣ ኣበየናይ ገጽካ ከም ትመርጽ ዲፓርትመንት ድዩ ገለ፣ ንባዕሉ እዚ ናይ ገዛእ ነብሱ ፈተና እዩ። ከምኡ እውን ኣብ ናትካ ጉዕዞ ህይወትሲ ኣንፈት ዝመርሓካ ትደሊ ኢኻ። ኣነ ሰብ ሓንሳብ ሓንሳብ ትርኢ ኢኻ፣ ስፔሻሊ ኣብ ኤርትራ ከለኻሲ፣ ገሊኡ በቡኡ ከማርር፣ ገሊኡ በዲኡ ከማርር፣ ገለ ምሽ ትርኢ። እንታይ ትብል ሽዑ እስኻ? ናይ ኣቦን ናይ ኣደን ጸጊቡሉስ ከምዚ ኢሉ የማርር ኣሎ። እቲ ምረት እኳ እንታይ ድዩ? ካብ ምሕር ምቅርራብ ክኾን ይኽእል እኳ እዩ። ንኣብነት፣ ሓንቲ ነገር ግበረለይ ይብሎ እሞ ነቦኡ፣ ክገብረሉ ይከኣልን ብኸምኡ ከማርር ይኽእል እኳ እዩ። ንስኻ ሽዑ ግን መዓስ ትትንከፍ? ኣብዚ ከምዚታት ትትንከፍ። ንሱ ነቦኡ ረኺብዎ ኮይኑስ፣ ባባ ከም ዘይገበረለይስ ብዛዕባ ኣቦኡ የማርር ኣሎ። ኣነ ግን ሓንቲ መዓልትስ ምሽ ከምዚ፣ ምሽ ፍቕሮም እቲ ናይ ኣቦ ናይ ኣደን ንእሽተይ ዋላ ተድርእሲ፣ ዋላ ክቋየቑ ተድርእዮም፣ ዋላ ክተሓቋቆፉ ተድርእዮም፣ ዋላ ገለ ነገር ዝጎድለካ እዩ። ሕጂ ንኣብነት እቲ ዝኸፍአ ነገር ከኣ እንታይ እዩ? ኣቦይ ብንእሽተይ ስለ ዝተፈለየኒ፣ ዋላ ታሪኽ ናይ ኣቦይ ዲቴይል ክንገር ኣይከኣልኩን። እንታይ እስኪ እዛ ክብላ ዝጸንሐ እንታይ እያ? እሱ ኣቦና፣ ላይክ፣ ኣቦን ኣዲን የለውን፣ ግን ኣብ ከባቢኡ ድማ ኣቦን ኣደን ዘለዎም ድማ ምስ ኣዲኦም ወይ ምስ ኣቦኦም ይጨቃጨቁ ወይ ከምዚ ይዳፈሩ ድዮም ወይ ከማርሩ ይሰምዑ በቦኦም ገለ ማለት እዩ። እሱ ግን ኣቦን ኣደን የብሉን። ሶ እንታይ ይብል ነይሩ? እዚኦም ሲ ሓቆም ድዮም ምስ ኣቦኦም፣ ኣደን ኣቦን ከለዎም ሲ ምስ ኣቦኦም ኣዲኦም እንድበኣሱ ወይ ድጨቃጨቁ ይብል ነይረ። ወላ ንዓይስ ከምኡ ተዝፈጥረለይ እንዳበልኩስ ከምዚ እንታይ ባለ ይኸውን ነይረ ኢሉ። ሶ ፕሊስ ኣቦኹምን ኣዴኹም ብህይወት ዘለዉ ሰባት፣ ላይክ፣ ኣይ ኖው ሓይሊ ይሕውሱ ይኾኑ እዮም ወይ ይግድድኹም ይኾኑ እዮም ብዝተፈላለየ ምኽንያት ማለት እዩ። ወይ ገና ንኣሽቱ ዘለኹም መሲልዎም፣ ላይክ፣ ሓይሊ ይሕውሱ ይኾኑ እዮም። ሶ ግን ክትገብርዎ ዘለኩም ነገር እንድሕር ሃልዩ፣ ፕሊስ፣ ብፍላይ ኣብ ከባቢኹም እንድሕር ሃልዮም፣ እሺ በልዎም፣ ስምዕዎም። ምኽንያቱ ደጊምካ ደይርከቡ እንድሕር ሃልዮም፣ ንሶም እዮም በቃ። ምናልባት ካልእ ሓውኻ ድዩ ሓፍትኻ ድዩ ወይ ከዓ ካልእ ኣኮታትካ ድዩ ሓቦታትካ ድዩ ገለ ክትጥቀም ትኽእል ኢኻ፣ ወይ ብደቅኻ ድዩ ወይ ብሰበይትኻ። ላይክ፣ ኣዴኻን ኣቦኻን ግን ዕድለኛ እንተኾንካ ጥራሕ ኢኻ ብሰበይትኻ ክትጥቀም ትኽእል። እንተዘይኮይንካ ክትጥቀም ኣይትኽእልን ኢኻ። ሶ ፕሊስ ብህይወት ዘለዉ እንድሕር ኮይኖም ኣኽብርዎም፣ ተኣዘዝዎም፣ ኩሉ ነገር ክትገብሩሎም ፈትኑ ማለት እዩ። ወላ እንተዘይገበርኩም ግን ኣይዳፈርዎም፣ ግን ኣኽብርዎም በቃ። ሶ ንዕኡ ንምባል እዩ። ኣነ ስለ ዘይነበረን ነቶም ዝነበሮም ሰባት ግን ከማርር በቦም ኣዲኦም ስለ ዝሰምዖም ዝነበርኩ ብኸምኡ ሽያ ቁርብተይ ትንከፍ ነይረ ይብል ኣሎ። ሶ ያ ክንቅጽል ኢና እስኪ። ናይ ኣደይ እኳ ሓይሽ፣ ናይ ኣደይ ክሳብ ወዲ 15 ዝነበረት ጽቡቅ ገይረ ኣስተማቂረ እየ። ስለዚ ካልእ ትረፍስ መቐረት ናቶም ንክትፈልጥ፣ ኣነስ ናይ መን እየ ወሲደ? ናይ ኣቦይ ድየ ወሲደ? ናይ ኣደይ ድየ ወሲደ? ናበይ ኣንፈተይ ኢልካ ዋላ ክትደሊ ከለኻሲ ኩሉ ግዜ ኢኻ ትዝክሮ። ስለዚ ካብ ዝኽሪ ሓሳበይ ከማን ወፂኦም ኣይፈልጡን እዮም። ካልኣይ ኣብ ዝኾነ ስራሕ ዝኸዶ ከዓ ንዕኦም ከም ዝኸይድ ኣለኹ መመረቑኒ ከይበልኩ ኣይከይድን። ንፉዕ። ስእሊ ዓባየይ፣ ስእሊ ኣቦይ፣ ስእሊ ኣደይ ግድን ኣለኒ። ንፉዕ። ስለዚ ዝኾነ ነገር ክሓስብ ከለኹ በቃ ንሶም ብመንፈስ ከም ዝመረቑኒ ኮይኑ ይስምዓኒ። ጅግና። ንሶም ተማኺረ እየ ዝገብሮ ማለት እዩ። በተዓባብያኻ ብስድራኻ ገለ ኢና ክንዕልል ጸኒሕና። ናይ ትምህርቲ ጉዕዞኻ እንታይ ይመስል? ኣብ ትምህርቲ እውን ካብቶም ዕዉታት ሰባት ምዃንካ ሰሚዐ ኣለኹ። ናይ ትምህርቲ ጉዕዞይ ሸይ ድሕሪ ሳዋ ምውራደይ ማለት እዩ። ክንደይ ዙርያ ሳዋ ወሪድካ? 27 ዙርያ ንሳዋ ወሪደ። 27 ብድሕሪኡ ዙርያ። ዲፕሎም ሒዘ ንኮሌጅ ማይ ነፍሒ ተመሊሰ ማለት እዩ። That's good. ብኣድቫንስ ዲፕሎም ከዓ ብኤሌክትሪካል ቴክኖሎጂ ኢንጂነሪንግ ኤሌክትሪካል ቴክኖሎጂ ግራጁዌት ገይረ ኢንጂነሪንግ። ወይ እውን ተመሪቐ ማለት እዩ። ኦ፣ ብጣዕሚ ደስ ዘብል እዩ። ኮንግራቹሌሽን። እሞ ነተጋግየ ጸኒሐ። ስነ ጥበባዊ ፊሊሞን እንደ ክብል ጸኒሐ። ስነ ጥበባዊ ኢንጂነር ፊሊሞን ክቕይራ። ኢንጂነር እዩ፣ ስነ ጥበባዊ እዩ። እዮም ኢንጂነራት ኣይዘን። ኖ፣ He's talented. ማዕርግ እንዲ። ብዝኾነ ስነ ጥበባዊ ኢንጂነር ፊሊሞን ካብዚ ብምቕጻል፣ ኖ፣ ኖ፣ ግደፎ። ግባእካ እዩ። ምኽንያቱ ቀዳማይ ነገር እቲ ስነ ጥበባዊ እውን ኣይበጻሕኩን ዘሎ፣ ገና ንእሽተይ እየ ዘሎ። ካልኣይ ከዓ እቲ ኢንጂነር ከዓ ዋና ኣለዎ። ስለዚ ፊሊሞን ተስፋ እንድርያስ ኢልካ ንዓይ ፍትሕ ምበልኩ ነይረ። ደሓን፣ ትሕትናኻ ደስ ዝብለኒ፣ እቶም ትሕት ዝብሉ ልዕል ክብሉ እዮም ኢሉ መጽሓፍ ቅዱስ። Yeah. ስለዚ ስነ ጥበባዊ ኢንጂነር ፊሊሞን በተዓባብያኻ ኢና ክነዕልል ጸኒሕና። ሕጂ ናብቲ ቀንዲ መበገሲ ዕላልና ኢና ክንኣቱ። ናብዚ መደብ እዚ ዕድመ ዝገበርኩልካ እውን ብኡ ክነዕልል እዩ። ኣብ ስነ ጥበብ በዚ ዘለዎ ማእስን ፕሮፌሽን ብኸመይ እዩ። ኣቲኻ? በዚ ኣብ ስነ ብስነ ጥበብ፣ ትምህርቱ ገለ እዩ። ኦልሬዲ ካብ በጺሖም ዝገርመካ ናይ ተማሃራይ ኮሌጅ ከለኹ ወዲኦም ኣለዉ። ተማሃራይ ኮሌጅ ከለኹ ትምህርቲ ትውድእ እሞ ናይ ሓደ ዓመት ንኣብነት ፍሬሽ ዝነበርኩሉ ግዜ ትምህርቲ ግዜ ምስ ወዳእና ናይ ክረምቲ ናይ ሳመር ግዜ ኮፍ ኢልካ ገዛኻ ኣይተሕልፎን ኢኻ። ገለ ኮርስ ክትወስድ ኣለካ። ስጋ ኣብዚኣ ዝጸንሐት እንታይ ነይራ? ብዛዕባ ስድርዋ ኣተዓብዩ ዝነበረ ኩሉ ነገሩ ማለት እዩ። እማ ኣቦን ኣደን ከም ዘይነበሩ፣ ኣዲ ብንእሽቶ ከም ዝሞተት፣ ኣቦ ድማ ከይረኣዮ ከም ዝተሰወአ፣ ምስ ዓባዩ ዓብዩ፣ ድሕሪኡ ድማ ዓባዩ ድማ ተጎዲኣቶ ኣብ ኮሌጅ ከሎ፣ ሶ እዚ ኩሉ ቻለንጅ ሓሊፉ እዩ። ተስፋ ናይ ምቑራጽ ደረጃ ኢቭን በጺሑ ነይሩ፣ ቆሪጹ ነይሩ ተስፋ። ኣብ ከባቢኡ ዝነበሩ ኣኮታቱ፣ ሓወቦታቱ፣ ኩሎም ደቂ ክኡ ገለ ድማ ናብ ንቡር መሊሶሞ እየ ክብል ጸኒሐ ከሎ። ሶ እንታይ እዩ፣ ክንቅጽላ ንኽእል ኢና። እታ ቪድዮ ናይ ትምህርቲ ከመይ ኢሉ ትምህርቲ ወዲኡ፣ እንታይ ዓይነት ፕሮፌሽን ኣለዎ፣ ናብ ኣርት ብኸመይ ኣትዩ ገለ ዝብል ኣለዎ ብሕጂ ዝቕጽል ናይ ሓደ ሰዓትን ገለ ነቲ ኢንተርቪው። ግን ኣብዚኣ ኣነ ንእሽተይ ክዛረባ ዝደለኹ ነገር እንድሕር ሃልያ ኮይና፣ ልክዕ ከምቲ እሱ ዝበሎ እዩ፣ ምድጋም ከይከውን። ኣብ ህይወትሲ ነቲ ደጋጥመካ ነገራት፣ ዝኾነ ነገር ማለት ዝኽትምና ከጋጥመካ ይኽእል እዩ፣ ወይ ሕማም ከጋጥመካ ይኽእል እዩ። ግን ካብዛ ዓለም ብህይወት ክሳብ፣ ላይክ፣ ብህይወት ክሳብ ዘለኻ ኣብዛ ዓለም ግን ነቲ ኣጋጢሙካ ዘሎ ከም ነዳዲ ተጠቂምካ፣ ተስፋ ከይቆረጽካ፣ ወላ ኢቭን ተስፋ ክትቆርጽ ትኽእል ኢኻ እኮኒ። ግን መጻኢ ክትጥምት ኣለካ፣ እንታይ ትኾን ኣለኻ፣ ተስፋ ደቑርጸካ ኣሎ ነገራት ሲ ዋይ ኢልካ ሕሰብ። ንዓኻ ኢንስፓየር ክገብረካ ድኽእል ነገር ወይ ሰብ ድዩ ወይ ዝኾነ ሰብ ሓይሊ ክህበካ ድኽእል ሰብ እንድሕር ሃልዩ ንዕኡ ተወከስዎ። ሕጂ ኩሉ ግዜ ብህይወት ክሳብ ዘለኻ ንህልኩም ሕጂ ትሪእዎ ኣለኹም እሱ። ዘኽቲም እዩ ዓብዩ። ወላ ሓደ ሰብ ኣይነበሮን። ላይክ፣ ካብ መቕረቡ ወጻኢ ሲ የሕዋት ኣይነበሮን፣ ኣቦን ኣደን የለውን፣ ዓባይ ንባዕላ የላን። ሶ፣ ንዓ ድማ ትምኒቱ ከስምረላ እንዳበለ እዩ ተጎዲኣቶ። ሶ፣ እዚ ኩሉ ጸይሩ ገለ ኣብዚ ሰዓት እዚ ዘለኩም ኣርቲስት እዩ፣ ኢንጂነር እዩ፣ ብዙሕ ናይ ካሜራማን ገለ ክእለት ኣለዎ ከማን ክንሰምዖ ኢና። ሶ፣ እዚ ኩሉ ተጻዊሩ ነዚ በጺሑ ኣሎ ማለት እዩ። ንስኹም ድማ ተስፋ ትቆርጹ ሰባት እንድሕር ኣለኹም፣ ኣብ ሽግር ዘለኹም ሰባት እንድሕር ኮንኩም፣ ፕሊስ ዶንት ጊቭ ኣፕ። በቃ ተስፋ ከይትቆርጹ፣ ጀስት ከም ነዳዲ ተጠቀሙሉ ማለት እዩ። ከም ነዳዲ ተጠቂምኩም ድማ ኣብ ዝለዓለ ደረጃ ነብስኹም ክትርእይዋ ፈትኑ። ሶ፣ ብህይወት ክሳብ ዘለኹም ተስፋ ደይምቑራጽ እዩ። ንዓኹም ክሕግዘኩም ዝኽእል ነገራት ጥራይ ረኣዩ፣ ስምዑ። ሶ፣ ዝሓሸ ደረጃ፣ ዝሓሸ መጻኢ ክትፈጥሩ ትኽእሉ ኢኹም። ኣቦኹምን ኣዴኹምን የለውን ማለት፣ ናትኩም ናይ መወዳእታ ዓለም ኣይኮነን። ንዕኡ ተጻዊርኩም፣ ሓዘንኩም ወዲእኩም ተበገሱ ከም በዓል። ሶ፣ እሱ ክብለኩም ፈቱ። ዝተወሰነ እቲ ናይ ሞያ እቲ ናቱ ፕሮፌሽን እንታይ እንታይ ይመስል ንብል ንርኣዮ፣ ድሕሪኡ ክኣኽለና እዩ፣ ከይነውሓና ማለት እዩ። ኣብዛ ናትና ሪኣክሽን ጥራይ ከይንውዳእ እታ ሙቪ፣ ኣይ ሚን እታ ኢንተርቪው። ሶ፣ ዝተወሰነ ፈቲሽና ክንውድእ ኢና ማለት እዩ። ሶ፣ ናይ ንቐጽላ ማለት እዩ። ጎኒ ጎኒ እውን ባርቤሪ ገለ ፍትን ነይረ። ባርቤሪ፣ ኦኬ። ሰርሕ። ሕጂ ጎኒ ጎኒ ኮርስ ንወስድ ኢልና ምስ ብራዘር ምስ ተዛረብና እሞ ግራፊክስን ኤዲቲንግ ንወስድ ንበሃል። በርከስ ላፕቶፕ ኣለና፣ ምስ ሶፍትዌር ገለ መለ ኢኻ ትውዕል። ስለዚ ኤዲቲንግ ግራፊክን ሲ ምስ ትምህርቲ ብዙሕ ዘይሸገር ስለ ዝኾነስ ደይ ንጅምር ንበሃል ግራፊክስን ኤዲቲንግን ጀሚረ ማለት እዩ። ልክዕ ኣብዚ ግዜ እዚ እናተጓዓዝኩ ግን ብዙሓት ሰባት ስፔሻሊ ሓደ ወዲ ሓትነይ ነይሩ፣ ኣቤል ዝበሃል ኣባ ሓወይ ማለት እዩ። እንታይ ብለኒ ነይሩ፣ ካሜራ ዘይትወስዳ ገለ። ባዕ፣ ኣነ ብራዘር፣ ካሜራታት ኮን እያ እሞ ኩሉ ሕደይ ጽባሕ ንጎ ትራይ ኤንድ ኤረር ጌርና ክንፈልጣ ንኽእል ኢና። ስለዚ እቲ ዝዓበየ ግን እዚ ናይ ግራፊክስ ኤንድ ኤዲቲንግ መን ከርእየና? ነዚኣ ጥራይ ንማወት ንበሃል ነርና። ሽዑ ሓደ ሰሙን ክልተ እሱ ሰሙን ስለ ክላስ ዝበርትዕ ምስ ቀጸልኩ ግን ካሜራ ንኽምሃር ሓድሽ መደብ እቲና ማለት እዩ። ካሜራ ተማሂረ። Imagine being able to build an app with your name on it, just by thinking about it. Meet Base 44, a complete AI creation platform. ዝገረመካ እንታይ እዩ? እቲ ግራፊክስ ን ኤዲቲንግ ማእከላይ ነጥቢ ከምጽእ ከለኹ፣ ካሜራ 4 ነጥቢ ምጽኤ ማለት እዩ፣ ሙሉእ ነጥቢ ምጽኤ። በቲ ድሓሰቡ። ብድሕሪኡ፣ ናይ ሳመር ግዜ ተወዲኡ ንኮሌጅ ኣትየ። ኣብቲ ናይ ቀዳመ ሰንበት ዕረፍቲ ግን ከም ጥምቀት፣ መርዓ፣ ዝተፈላለየ መደባት ማለት ይስእል ነይረ። ብዝያዳ ግን ኣብ ናይ ኣርት ዝኣትወሉ ነበርኩ ግዜ እንታይ እዩ? ካሜራ ነይራትኒ፣ ብራዘረይ ዝጥቀመላ ነበረ ማለት እዩ። ካሜራ ጀሚሩ ጽቡቕ ዝሰርሕ ኣሎ ገለ ምስ በሎ፣ ንሱ ዝጥቀመላ ዝነበረ ሰይድለይ፣ ቪድዮ ትስእል ናይ ትስእል ከማን ሹር ኣይነበርኩን። ናይ ቪድዮ ሽዑ እንታይ ነይረን? HD ገለ ነይረን፣ እዚአን ዓበይቲ ብአና ንስእል ነርና መርዓ። እዚኣ ናተይ ከኣ ንደረቕ ጥራይ ትጥቀመላ ነይረ። ድሕሪኡ እንታይ ብለና፣ ሓንቲ ክሊፕ ሓመልማሎ ንሓደ ዓርክና ትመጾ፣ ፋላ ሓወይ ካሜራኻስ ቪድዮ ትቐርጽ ዶ ብለኒ። ዋ፣ እወ፣ ትስእል እያ፣ ግን ፈቲና ኣይፈልጥን እየ። ብርከስ HD ትካረ ብሎ። እሞ እንድሕር ትስእል ኮይናስ ዘይንፍትና? ንፈትና እሞ፣ ድሕሪ ጽቡቕ ሪዛልት ምጽያ ሽዑ፣ ክሊፕ ነይራስ ከምዚኣ ምገበርናያ። ዝክሮ እየ ሸዋን ብናጻ እያ ነይራ። ኣቦና እያ ነፍለጥ ማለት እዩ። ሸው ንኤክስፖ ከይድና ዝክሮ እቲ ቦታ ሳልናሉ፣ ኣብ ዝተፈላለዩ ቦታታት ገለመለ፣ ኣብ ጽላል፣ ኣብ ጸሓይ፣ ኣብ ገለ ቪድዮ በቲያ ካሜራ ፈቲና። ተራእናዮ ኣብ ላፕቶፕ ኣምጺና ክትጽበ መዓት ቪድዮ። ኦይ፣ እዛ ገለ ዓይነት እያ ገለ መለ ተባሂልና፣ ትራይፖድ ተኻሪና ገለ መለ። ሓንቲ ካሜራ ነይራትና፣ ወላ ሓንቲ ላይት ከማን ኣይነበረትን። ተኻሪና ናብ ኮሌጅ ሓመልማሎ፣ ናብኡ ከይድና እታ ክሊፕ ስኢልናያ ማለት እዩ። እታ ክሊፕ ተሳኢላ፣ ብድሕሪኡ እዚኣ ክሊፕ ኣጋጣሚ ዝወዲ ሃማቴ ይሰርሕ ነይሩ፣ ንሃማቴ መጺኡ ኣብ ስክሪን እንዳርኣዮም ከሎ፣ ሆርሞኒ ኣብኡ ነይሩ። ሚካኤል ኢያስ ሆርሞኒ። ይሪኣ እታ ክሊፕ ጽብቕቲ ኢሉ እዩ የድንቓ። ተስፋኣለም ገብረማርያም እዩ ኤዲት ገይርዋ። ኣጋጣሚ ሆርሞኒ ብኣ በታ ክሊፕ ርእዩኒ ጸኒሑ፣ ሓደ ፊል ዝበሃል ዓርክና ሽዑ፣ ምሳይ የዕልል ገለ መለ፣ ኣብ ሓደ መርዓ ክስእል ኢለ ምስ ከድኩ ኢና ተራኺብና። ሽዑ ከምዚ ከምዚ ሲ፣ ኣለኒ መደብ ገለ ዝዓይነቱ፣ ምሽ ከምዚ ክሊፕ ድዩ ፊልም ድዩ፣ ሓንቲ ክሊፕ ስለ እንቀነስ ኢለ ከምዚ መደብ ኣለኒ ምስ በልኩ፣ እሞ ዓርከይ ኣሎ ሚካኤል ኢያሱ የላለየካ። ጽቡቕ፣ ኣበይ እሞ ክረኽቦ? ሚኪ እውን ቅድመይ ከኣ ሓንቲ ድዩ ክልተ ድዩ ገለ ሰሪሑ ነይሩ ከኣ ቅድመይ። ስለዚ፣ ምስ ሚካኤል ኢያሱ ፊል ላሊና ማለት እዩ። ብድሕሪኡ፣ ኣነ ከምዚ ከምዚ ኢለ ሓንቲ ሰሪሐ ነይረ ኢሉ ምስ ረኣኹ ንሚካ፣ ወሪያ ነይረ፣ ሃማት እያ ከምዚ ኢሉ እኳን ኣብ ስራሕና ኣብ ሳምስያ ነይሩ ከምዚ ኢሉ ብለኒ። እሞ ሓንቲ ብሓንሳብ ኮይና ንፈትል ተባሂልና ከኣ ሞት ፍቕሪ ትብል፣ ትረኻዊ ፊልም ማለት እዩ። እቲ ድራማቲክ ነትራእየስ ብትረኻ ዛንታ ዝንገር ማለት እዩ። ሞት ፍቕሪ ትብል ሰሪሕናያ። ኣብዚኣ ስራሕ ሞት ፍቕሪ ተዘክሮይ ክዛረብ ከለኹ ናይ መጀመርታ ስእለይ እያ። ስለዚ ካልኣይ ከኣ እዚኣ ናይ መጀመርታ ስእለይ ኣንፈት ናታ ናብ ዝኾነ ክመርሓኒ ክቕጽል ዘይክቕጽል እቲ ሽዑ ዝወሰድኩዎ ኣንገላት፣ ሽዑ ዝወሰድኩዎ ሾትስ ሕጂ ደጊመ ዋላ ክወስዶ ኣይክእልን እየ። በቲ ሓደ ፍርሃት ኣለካ። ትጥንቀቕ ኢኻ። ኤዲተር እንታይ እዩ እዛ ከምዚ ጌጋ ከይብለካ። ካልኣይ ከኣ፣ ሕልምታትካ ተተግብረሉ ነገር እዩ። ስለዚ፣ እዚኣ ፈላሚት ናተይ ስእሊ ነይራ ማለት እዩ። ብድሕሪ ሽዑ ቀጺልና ምስ ሚኪ ጽቡቕ ሪዛልት ምስ ረኣናላ ከርግጸክን እየ። ካልኦት እናሰኣልና ብድሕሪኡ ምስሉን ኣማኑኤል፣ ወዲ ዘንቢል ገለ እንዳበልና ቀጺልና። ብድሕሪኡ እዮብ ሃብተስላሰ፣ በዓል ቡሊ፣ ኩሎም ሽዑ ምስ ብዙሓት ብዙሕ ስራሕ ኣርቲስት ሰሪሑ። ማለት እዩ። ክሳብ እዚኣ ዘለኹ ከኣ በዚ መንገዲ እዚ ናይ ካሜራ ኣጀማምራይ ነይሩ ማለት እዩ። ኣብ ስነ ጥበብ ከምዚ ከተዕልለኒ ዝጸናሕካ ብሲኔማቶግራፊ ኢኻ ጀሚርካ። ሲኔማቶግራፊ፣ ኣብ ኣክቲንግ ከ ብኸመይ ኣቲኻ? ፍሸይ ኣብ ኣክቲንግ ኣጀማምራይ ከምዚ ብንእሽተይ ከለኹ ብጣዕሚ ድልየት ነይርኒ። ከም ዝተውህቦ ዶ ክብለካ መራይ ድልየት ነይርኒ። ባል ድዩ ተውህቦ? ያ። ሕጂ ካብ ምሕር ድሌትሲ ወላ ኣብ መዋእል ህጻናት ከለኹ፣ ኣብ ኢለመንታሪ ከለኹ፣ ናይ ቤት ትምህርትታት ዝግበር ኣክቲቪታት ምሻለ ጉጅለ ባህልታት ገለ፣ ወላ ኣብኡ እሳተፍ ነይረ። ብድሕሪኡ ግን ምስ ናይ ትምህርቲ ቁሩብ ተጻራሪ ነገራት ስለ ዝረኣኹሉ፣ ቅድም ትምህርተይ ክሃርም ነይሩኒ። ቅድም ትምህርተይ ሃሪመ፣ ብድሕሪኡ ካብ ናይ ኮሌጅ ግዜ እየ ናብ ኣክቲንግ መጽየ ማለት እዩ። ኣብ ዝተፈላለየ ክሊባት ዝሰርሕ ነይረ እየ። ብዙሕ ነይሩ። ኣብ ኮሌጅ ከለኹ ፍረሽ፣ ሰከንድ ይር ገለ ክሊፕ ኣብ ዝተፈላለየ ሓንሳብ ንእሽተይ ካራክተር ሒዝካ፣ ሓንሳብ ማእከላይ ገለ ይረአ ነይረ። ተምሃራይ ከሎ እታ ገለ ኣቲ ሄለ ነይሩ ክሊባት። መጀመርታ ዝተሳተፍኩላ ግን ኣብ ናይ ሚካኤል እያሱ ሆርሞን ማለት እዩ፣ ከርግጸክን እየ ትብል እያ። ምስ ህዝቢ ዝተላለየት ኦኬ፣ ስፔሻሊ ኣይፈልጥኩ ማለት እዩ። ኣነ ምናልባት ፈልጥዋ ብኣ፣ ትኸውን ሰብ። ናተይ ናይ መጀመርያ መጀመርታ ፊልም። ናይ ኣክቲንግ ምስ ህዝቢ ዘላለየት ናተይ ሳያ ማለት እዩ። ምናልባት ናይ ፊልም መጀመርታ ትርኢ እንድሕር ኬንኩም ኣብ ስራሕካ ተወስ መጀመርያ ተዋሳእሉ። ምስ ምዃና ከመይ እዩ ነይሩ ሽዑ? ምስ ዓበይቲ ስነ ጥበባውያን ዲኻ ሽዑ ተራኺብካ? ምስ በዓል መን ሰሪሕካ ሽዑ? ከመይ ነይሩ እቲ ኩነት? እወ፣ ብዓቢኡ። ሶ፣ ይኣክል ኣብዚ ደቂ ዓበይቲ፣ እንታይ ማለት እዩ? ቀንዲ ከማን ከሰርሕ ዝገበረኒ እንታይ እዩ? ኦልረዲ ካብ ከመይ ኢሉ ጀሚሩ ኦልረዲ ርኢኹም ኣለኹም። መወዳእትኡ ድማ ነዚ ኩሉ ሓሊፉ ኣብ ሰዓት እዚ ኣብ ምንታይ ደረጃ ኣሎ ማለት እዩ? ኢንጂነር እዩ፣ ኣርቲስት እዩ፣ ላይክ፣ ኣብ ካሜራማን እዩ። ብዙሕ ዝሰርሕ በቃ፣ ብዙሕ ፕሮፌሽን ኣለዎ። ሶ፣ በቲ ዘጋጥመካ ነገራት ብኡ ክትጠፍእ ኣይኮነን ዘለካ፣ ብኡ ናይ መወዳእታ ዓለም መሲልካ ተስፋ ክትቆርጽ የብልካን። ስጋብ እታ ትንፋስካ ዘላ ካልእ ክትርኢ ኣለካ ማለት እዩ። ንኣብነት ወላ ሓሚምካ ዓራት ሒዝካ ክትከውን ትኽእል ኢኻ፣ ወይ፣ ላይክ፣ ዝኾነ ነገር ኣጋጢምካ ክኸውን ይኽእል እዩ። ግን ጽባሕ ካልእ መዓልቲ እያ ኢልካ ተበጊስካ፣ ላይክ፣ ካልእ ክትሰርሕ ከም ትኽእል ክትፍትን ኣለካ። ሱቕ ክትብል የብልካን ንምባል እዩ። ቀንዲ ክሰርሓ ዘድለየኒ ማለት ናይ እዛ ናይ ሎማዓንቲ ሪኣክሽን። እቲ ፊልሚ ሙሉእ እዩ። ድሕሪ ስጋብ እዛ ሕጂ ጠጠው ዝበልናያ ድሕረ ባይታ እዩ ነይሩ። ቀጺሉ ከመይ ነይሩ ስራሕ፣ እንታይ እንታይ ሰሪሑ ንድብል ገለ ድማ ኣለኩም ኣብቲ ፊልም ኣቲኹም ረኣይዎ። ኣይ ሚን ኣብ ዩቱብ ናቱ ኣቲኹም ረኣይዎ፣ ኣብታ ቻነል ኣብ ዲስክሪፕሽን እንታይ እያ ትብል እታ፣ ያ ማህደርና ኢንተርቴይንመንት እያ ትብል እታ ቻነል፣ ኣብኡ ኣቲኹም ረኣይዎ። ሙሉእ ኣለኩም። ሶ ንመጀመርያ ግዜ እየ ዝሰርሕ ዘለኹ ከምዚ ዓይነት ሪኣክሽን፣ ክጠቕመኩም ስለ ዝኽእል እዩ፣ ብኻልእ ኣይኮነን። ከም መሃሪ ነገራት እንድሕር ትደልዩ ኮይንኩም ድማ፣ ወላ ብእንግሊሽ ክኸውን ይኽእል እዩ፣ ብዝተፈላለዩ ክቕርበልኩም ይኽእል እዩ። ከም ተወሳኺ ክኸውን ማለት እዩ። ከም ተወሳኺ ነቲ ካልእ ቪድዮታትና ንዕኡ ተወሳኺ ክኾነልና እዩ። ብፍላይ ድማ መሃሪ ነገራት ከምዚ ማለት እዩ። ሶ፣ ኣይ ሆፕ ጠቒሙኩም ክኾን ይኽእል እዩ፣ ተስፋ ሂቡኩም ክኾን ይኽእል እዩ፣ እዚ ፊልም ማለት እዩ። ሶ፣ ጽቡቕ ኢንተርቪው ነይሩ። ኣክቹዋሊ፣ ኣብቲ ኣጋጢሙኩም ዘሎ ነገር ንዓኹም ፓወር ክህበኩም ይኽእል እዩ። ናይ ሎማዓንቲ ቪድዮ ነዚ ይመስል። ፕሊዝ፣ እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ኣየኽፍለኩምን እዩ። ጀስት ሳብስክራይብ ግበሩ። ምሳኹም ዝጸናሕኩ ናሆም እየ። Thank you so much. See you next video. ጠጥዑሙ ማለት እዩ።